سلام كمي تخونو كبرات تقاطات التجي استديو نحجي زتدالو حادشت معبالتات حيزلكم مسيال لقو سناي مكتتال بحيلتات وهاب حزوص دقاف زفلت سراويت جنرال حمتي ኤርትራውያን ዝርከቡ ወምሰለማውያን ሰባት ከም ዝቀተለ ማህበር ቀይሕ ወርሒ አፍሊጡን እቲ ኣብዚ ውሽጢ ሰሙን ኣብ ርእሰ ከተማ ሰሜን ዳርፉር አልፋሽራ ዝተፈጸመ ዘስካሕክሕ ቅትላት 17 ኤርትራውያን ዝርከብዎም ከባቢ 45 ሰባት እዮም ተቐቲሎም እቶም ኤርትራውያንን ሱዳናውያንን ካብቲ ኣብ ሱዳን ዝካየድ ዘሎ ኩናት ንምህዳም ናብ ደቡብ ሱዳን ብሎሪ ጓዓዙ ምንባሮም ዝጠቐሰ እቲ ማሕበር ሰራዊት ጀነራል ሕመቲ ካብታ ዝጓዓዙላ ዝነበሩ ሎሪ ኣውሪዶም ከም ዝረሸንዎም ኣፍሊጡም ሰራዊት ሕመቲ ኣብ ማእከላይ ሱዳን ኣብ ሓንቲ ዓዲ 35 ህፃናት ዝርከብዎም ብውሕዱ 150 ሰባት ከም ዝቐተለ ክስታት ኣብ ዝቐርበሉ ዘሎ እዋን እዩ ማሕበር ቀይሕ ወርሒ ተወሰ ክሲ ዘቕርብ ዘሎም ሓይልታት ኣደ ዒማል ሰሪዕ ብዛዕባት ዝቐርበሎም ዘሎ ክሲ ዝሃብዎ ርእቶ የለን ትማል ሓሙስ ግን ሰራዊት ኣልቡርሃን ዝርከብዎን ክልተ ቦታታት ከም ዘጥቅዑ ገሊፆም እዮም ድሕርቲ ብረቡዕ ዝተፈጸመ መጥቃዕቲ ኣብ ማሕበራዊ መራኸቢታት ዝወፁ ተንቀሳቐስቲ ስእልታት ኣብ ግዝኣት ገዚራ ኣብ ዝርከብ ዋድ ኣልኑራ ዝተባህለ ቦታ ዝተፈጸመ ስነ ስርዓት ቀብሪ ብርክት ዝበለ ብፃዕዳ ዓለባ ዝተጠቕለለ ኣስከሬናት ይረአ እቲ ምስሊ ኣብቲ ከባቢ ብዝርከቡ ሲቪላዊ ምሕደራ ክምለስ ዝድጉፍ ኣባላት ተሓለቕቲ ኮሚተ ዝተቕደሐ እዩ ኮሚተ ተቃውሞ ማዳኒ ዝተረጋገፀ ብዝሒ ዝሞቱ ዝቆሰሉን ሰባት ክረክብ ይፅበ ከም ዘሎ ድማ ሓቢሩ ትካል ህፃናት ሕብራት ሃገራት ዩኒሴፍ በቲ መጥቃዕቲ 35 ህፃናት ክመቱ ከለውን ልዕሊ 20 ድማ ቆሲሎም ኢሉ ፈጻሚት ዳይሬክተር ናይቲ ትካል ካትሪን ራስል እቲ ኣባይታ ዘሎ ኩነታት ኣዕናዊ እዩ ክትብል ብምግላጽ እዚ ካልእ ህፃናት ሱዳን ነዚ ኣረሜናዊ ዓመፅ ዝኸፍልዎ ዘሎ ዋጋ ዘዘኻኽር ፍጻሜ እዩ ክትብል ተዛሪባ ኣብ ዝሓለፈ ዓመት ብኣሽሓት ዝቝፀሩ ህፃናት ከም ዝተቐትሉን ከም ዝቆሰሉን ብምጥቃስ ከዓ ልዕሊ 5,000,000 ሰባት ካብ ቤት ንብረቶም ክመዛበሉ ከም ዝተገደዱን ካልኦት ድማ ከም ዝተመልመሉ ከም ዝተጨውዩን ከም ዝተዓመፁን እታ ዳይረክተር ገሊጻ ኩነታት እቲ ብረቡዕ ዝተፈጸመ ቅትለት ንጹር ኣይኮነን ኣብታ ዕለት ግን እታ ዓዲ ብዕጡቋት ኣደ ዒማል ሰሪዕ ክልተ ግዜ መጥቃዕቲ ከም ዝበጽሓ እዩ ዝግለጽ ዘሎ ማእከላይ ኮሚቴ ውድብ ህወሓት ስሩዕ ኣኼብኡ የካይድ ከም ዘሎ ተሓቢሩ ማእከላይ ኮሚቴ ህወሓት ዘሳልጦ ዘሎ ኣኼባ መቐጸልታ ነቲ ውድብ ናብ ብምድሓን ንመድረኻዊ ተልእኹ ነብቅዕ ብዝብል መሪ ሓሳብ እቲ ውድብ በብደረጅኡ ምዝርከብ ኣባልን ህዝብን ዝተኻየደ መድረኻት ግምጋም ምዃኑ ሓቢሩ ማእከላይ ኮሚቴ ውድብ ህወሓት ዝዝተየሎም ጉዳያት ብምጽዳቕ ዝጀመረ ኮይኖም ካብ ጉባኤ ክሳብ ጉባኤ መሰረት ብምግባር ኣብ ዝተዳለወ ሰነድ ዘትዩ ከጽድቕ ይክብል ዕላዊ ማሕበራዊ ገጽ እቲ ውድብ ገሊጹ ካብዚ ብተወሳኺ ኣብ መላእ ትግራይ በብደረጅኡ ዝተገብሩ ግምጋማት መሰረት ገይሮም ንባዕሉ ክርእን ኣብ ካልኦት ተወሰኽቲ ኣጀንዳታት መያይጡ ውሳነታት ክሕልፍን ትፅቢት ከም ዝግበር ድማ እቲ ሓበሬታ ኣረጋጊጹ ማእከላይ ኮሚቴ ውድብ ህወሓት ድሕርቲ ኣብ 2020 ኣብ ዝተወልዐ ኩናት ግብረ ሽበራዊ ጉጅለ ተባሂሉ ንዝተፈረጀ ክሲ ኣብዚ ቀረባ መዓልትታት ብቤት ምክሪ ባይቶ ወከልቲ ህዝቢ ኢትዮጵያ ሕጋዊ ፖለቲካዊ ውክልንኡን ህላውነቱን ብምርግጋጽ ካብ መዝገብ ግብረ ራዕዳዊ ምስራዙ ስዒቢኦ ኣገዳሲ ዝበሎ ኣኼባ ዘካይድ ዘሎም ማሕበር ሰራሕተኛታት መንግስቲ ዓዲ እንግሊዝ መንግስቲ ሓተቲ ዕቑባ ናብ ሩዋንዳ ናይ ምምላስ ውጥኑ ደው ከብል ብምጽዋዕ እንተዘይኮይኑ ግን ናብ ላዕለዋይ ቤት ፍርዲ ብምኻድ ብሕጊ ደው ከብልዎ ከም ዝኾኑ ኣጠንቂቖም እቲ ማሕበር ዓዲ እንግሊዝ ብቤት ፍርዲ ሰብኣዊ መሰላት ኤውሮጳ ናይ ምእዛዝ ግዴታ ከም ዘለዋ ብምጥቃስ ሓተቲ ዕቑባ ናብ ሩዋንዳ ናይ ምስዳድ ውጥና ደው ከተብሎ ብጥብቂ ኣተሓሳሲቦም ሚኒስትራት እቲ ብቤት ፍርዲ ስትራስበርግ ዝተወሰነ ሓተቲ ዕቑባ ናብ ሩዋንዳ ናይ ዘይምምላስ ውሳነ ከተግብሩን በቲ ውሳነ ብቁዋምን ናይ ምእዛዝ ግዴታ ከም ዘለዎም ብምሕባር እዮም ናብ ላዕለዋይ ቤት ፍርዲ ከይዱ ሓተቲ ዕቑባ ናብ ሩዋንዳ ንኸይስደዱ ኩማጎት ምዃኑ ገሊጹ ዘሎም
ሚኒስትራት አድ እንግሊዝ ስደተኛታት ናብሩዋንዳ ካምምላስ ደውከም ዘይብሊኦም ንባይቶ ተሃገር ሓቢሮም ዘለውም አብ መጀመርታ ዝሰሙን መንግስቲ ንላዕለዋይ ቤት ፍርድ ተሃገር ቅድሚ 24 ሓምለ ዝኾነ ናብሩዋንዳ ዝምለስ ሓታት ዕቕባ ከም ዘይህሉ ምግላጹ ዝዝከር ኮይኖም ማሕበር ሰራሕተኛታት ዓዲ እንግሊዝ እዚ መዓልቲ እዚ ክኣኸለን ከለኦም ነቲ ውሳነ ተግባራዊ ከይከውን ክማጎቱ ምዃኖም ዝሕብሩ ዘለዎም ሰልፊ ሸቃሎ ኣብቲ 4 ሕዳር ዝካየድ ሓፈሻዊ ምርጫ እንተተዓዊቶም ነቲ ሓተት ዕቕባ ናብሩዋንዳ ናይ ምምላስ ውጥን ክኣልዮ ምዃኑ ቃል ኣትዩሎም መንግስቲ ዓዲ እንግሊዝ ኣብ ሰነ 2022 ሓተት ዕቕባ ናብሩዋንዳ ንምምላስ ፍልይቲ ነፋሪት እኳ ኣዳልዩ እንተነበረ ቤት ፍርዲ ሰብኣዊ መሰላት ኤውሮጳ እቲ ተግባር ሕጋዊ ኣይኮነን ብምባል ነቲ መደብ ደው ከም ዘበሎ ይዝከር ቤት ፍርዲ ሰብኣዊ መሰላት ኤውሮጳ ደያኑ ብሪጣንያ ሓተት ዕቕባ ናብሩዋንዳ ምስዳድ ውሕስ ኢሎም ክሳብ ዘይወሰኑ ዝኾነ ሓታት ዕቕባ ናብታ ኣፍሪቃዊት ሃገር ብሓይሊ ክውሰድ ከም ዘይብሉ እዩ ገሊጹ ኣብ ዓዲ እንግሊዝ ኣብ ሕዳር ኣብ ዝተኻየደ መጋባእያ ኸዓ ላዕለዋይ ቤት ፍርዲ ዓዲ እንግሊዝ ሓተት ዕቕባ ናብ ሩዋንዳ ምምላስ ውሑስ ከም ዘይኮነ ውሳኒኡ ኣሕሊፉ ድሕሪ ውሳነ ላዕለዋይ ቤት ፍርዲ ቀዳማይ ሚኒስትር ሪሺ ሱናክ ካልእ ኣማራፂ መደብ ሒዙ ብምምጻእ ነቶም ደያኑ ዘለዎም ሻቁሎት ዕሽሽ ክብልዎ ብምጥላብ ውሳነ ቤት ፍርዲ ሰብኣዊ መሰላት ኤውሮጳ ብሚኒስትራት ዓዲ እንግሊዝ ክብዳህ ምዃኑ ገሊጾም ኣባል ማሕበር ሰራሕተኛታት መንግስቲ ዓዲ እንግሊዝ ቶም ሂክማን ንወከልቲ ላዕለዋይ ቤት ፍርዲ ኣብ ዝሃቦ ቃል ማሕበሩ ነቲ መደብ ተቃውሞ ከም ዘይብሉ ተዛሪቡ እንተኾነ ብመሰረት ዘሎ ቅዋምን እቲ ማሕበር ሓተት ዕቋ ናብ ሩዋንዳ ብሓይሊ ምስዳድ ዘይሕጋዊ ኢሉ ኣብቲ ብባይቶ ተሃገር ዝጸደቐ ቅዋም ማሕበር ሰራሕተኛታት መንግስቲ ዓዲ እንግሊዝ መሰል ናይቶም ኣብ ውሽጢ ዶባ ዝርከቡ ሰባት ንምኽባር ብሕጋጋት ውሽጢ ዓድን ብዓለም ለኻዊ ሕጋጋትን ከምቲ ምእዘዝ ግዴታ ከም ዘለዋ እዩ ዝጠቅስ እቲ ብቤት ፍርዲ ሰብኣዊ መሰላት ኤውሮጳ ዝተዋህበ ብይን እውን ከም ሓደ ዓለም ለኻዊ ሕጊ ተወሲዱ መንግስቲ ዓዲ እንግሊዝ ብኡ ናይ ምእዛዝ ግዴታ ከም ዘለዎ ቶም ሂክማን ጠቒሱ ንሱ እንተዘይተ ተግቢሩ ግን እቲ ውሳነ ዘይሕጋዊ ተግባር ጌርካ ከም ዝውሰድ እዩ ሓቢሩ ቶም ሂክማን መንግስቲ ሓተት ዕቕባ ናብ ሩዋንዳ ክሰድድ እንተኮይኖም መጀመርታ ብዓለም ለኻዊ ሕጋጋትን ብውሳኔታት ቤት ፍርዲ ሰብኣዊ መሰላት ኤውሮጳን ከም ዘይምእዘዝ ብሕጊ ከጽድቆ ኣለዎ ብምባል እዚ ክሳብ ዘይገበረ ግን ዝኾነ ዝወስዶ ውሳነ ዘይሕጋዊ ከም ዝኾነ እዩ ዘነጽር መንግስቲ ነቲ ብማሕበር ሰራሕተኛታት መንግስቲ ክስ ንምምስራ ዝግበር ዘሎ ምድላዋት ድሕሪ ምስምዖም እቲ ማሕበር ንውሳነ ሚኒስትራት ናይ ምዕምጻጽ ሓላፍነት ከም ዘይብሉ ገሊጹሎም ብውሕዱ 9 የመናውያን ሰራሕተኛታት ኤጀንስታት ሕብራት ሃገራት ብዘይተነፀረ ኩነታት ብተዋጋእቲ ሑቲ ኣብ ቀይዲ ምእታዎም ሽሞም ክግለጸሎም ዘይደለዩ ሰበ ስልጣን እቲ ዞባ ንኣሶሽትድ ፕረስ ገሊፆም ሓደ ጉጅለ ሰብኣዊ መሰላት እውን ንጉጅለታት ረድየ ዝሰርሑ ሰባት ተኣሲሮም ክኾኑ ይኽእሉ እዮም ክብል ሓቢሩ እዚ ማእሰርቲ ዝፍጸም ዘሎ ሕቲ ብሰንኪ ኩናት እስራኤልን ሓማስን ኣብ መላእ መተሓላለፊ መስመር ቀይሕ ባሕሪ ንዝሓልፋ መራክብ የጥቅዕ ኣብ ዘለወሉ እዋን እዮም ናይዚ ማእሰርቲ ምኽንያት ንጹር ኣይኹን እምበር እቲ ጉጅለ ግን ንተቃውምቲ ክጭፍልቕ ጸኒሑ እዩ ሕቲ ብኣሜሪካ ካብ ዝምራሕ መጥቃዕትታት ኣየር ብዘጋጠሞ ጉድኣትን ብሰንኪቲ 150,000 ሰባት ዝቐተለን ሰብኣዊ ዕንወት ዘውረደን ኩናት ሕድሕድ የመን ኣብ ከቢድ ጸቕጢ ከም ዝርከብ እዩ ዝንገር እዚ ከምዚ ኢሉ እንከሎ ኣምባሳደር እስራኤል ኣብ ውድብ ሕብራት ሃገራት ጊላድ ኤርዳን ብዛዕባ እቲ ዋና ጸሓፊ ውድብ ሕብራት ሃገራት ንሰራዊት ምክልኻል እስራኤል ኣብ ጸሊም መዝገብ ናይተን ህፃናት ዝጎድአ ሃገራትን ትካላትን ንምእታው ዝወስዶ ውሳነ ወጋዕዊ ሓበሬታ በፂሕኒ እዚ ድማ ሓማስ ህፃናት ንሽበራ ኣብያተ ትምህርትን ሆስፒታልን ድማ ንወታደራዊ ድፋዕ ይጥቀመሉ ኣብ ዘለወሉ ምቕራቡ ኣዝዩ ዘሐዝን እዩ ክብል ኮኒኖም ሰራዊትና ኣብ ዓለም ኣለዉ ካብ ዝበሃሉ ልዑል ሞራላዊ ሓላፍነት ዝስከ ምዃኖ ነቲ ዘሐፍር ውሳነ ምላሽ ክህበሉ ይደሊ ዝበለ እቲ ኣምባሳደር እቲ እንኮ ኣብ ጸሊም መዝገብ ከኣቱ ዝግብኦ ንሽበራ ዘነቓቕሕን ዘተባብዕን ኣብ ልዕሊ እስራኤል ልዑል ጽልኢ ዘለዎን ብሓሶት ዝኸስስ ዘሎን እቲ ዋና ጸሓፊ ክብል ብትሪ ኣጠንቂቖም